ኣብ ናይ ኤርትራ ጉዳይ ውስናት ነገራት ክቐምጥ ይደሊ ንሰላም ደምህባል ከም ዝበልኩሞ እናይ ባዓልና እውን እዩ እንታው ግን ፍፁም ኣነ ፐርሰናል ከም ኣመራርሓፍቲ ውሽጢ ውድብ ዘለኹን ከም ውድብ እውን ዘለኹዋም ግን እዚ ናይ ኢትዮጵያን ናይ ኤርትራን ዘላቒ ሰላም ዘየምፅእ እንድሕር ከይኑ ሕጂ እውን ገደልእቶ ዝብል ቅዋም ጠንካራ እዩ ዝብል ርእቶ ኣለኒ እዚ ምዃኑ ን ዘመፈ ስለዚ እተን ሕጂ እናተነፀላ ኣብ ናይ መንግስቲ ጠረጴዛ ንምውዳእ ናይ ዝግበራ ዘለዋ ምንቅስቃስ እውን እዚ መደበኛ ናይ ፕሮቶኮል ስራሕ ስለ ዝኾነ ከይድ ይኽእል ሽግር የብሉን መጨረሻ ግን ናብታ ህዝቢ ክመፅ ኣለዋ ሕጂ እውን ንሕና ንርእሎ ዘለና እኳ ሓደ ህዝብታት ኢትዮጵያ እንዲም ደብ ከፍ ኢሎም መበገስ ናይቲ ኩናት ዶብ ኣይኮነን መበገስ ናይቲ ኩናት ከቢድ ፅግዕተኛ ንረኣያና ሻዕብያ እዩ ኣብ ርእሲ ኢትዮጵያ ብኢኮኖሚ ንሱ ፀቂጡ ናማፅያ ክነብር ዝእዘዞ መንግስቲ ክፈጥር ኣብ ኢትዮጵያ ስለ ተንቀሳቀሰ መጨረሹ ብናይ መሬት ግዶብ ተገሊፁ ነቲ ኩናት መወልዕ እምበር እቲ ብድሕሪ ዝነበረ ከቢድ ኢንተረስ እዙ እዩ ማፃይ መንግስቲ ስለ ዝኾነ እተኸፍለ መስዋእቲ ነዚ እዩ ከምኡ ከምዘይከኣል ከምኡ ገይሩ ሻዕብያ ህዝቢ ኢትዮጵያ ተፃዓይኑ ክነብር ከም ዘይኽእል ናይቶም ህዝብታት መስዋእቲ ደም ኣርኢ እዩ ስለዚ ሕዚ ናብ ተመሳሳሊ መንገዲ ዝወስድ እንተኮይኑ ምንም ጠቅም ኣይኮነን ህወሓቶ እዚ እውን ኮንሽስ እዩ ብደንብ ይርድኦ እዩ ይፈልጥ እዩ ሕጂ እውን እንተሪኢኹም ሞ ኣብድኹም ወያነን ህዝቢ ትግራይን ወይ ዳርጋ ብዘ የለን ስለ ዝኾነ ምስቲ ሓዱሽ ዝኒሄ መንግስቲ ኮይና ሽግር ዝነበረ ሽግር ክንፈትሕን ሰላም ክነምፅን ክንሰርሕ ኢና ኢሉ ፕረዚደንት ኢሳያስ ንህዝቢ ትግራይን ህወሓትን ኮምፕሊትሊ ኢግኖር ገይሩ እዩ ናይቲ ጉዳይ በዓል ዋና ዝኾነ ህዝቢ እዚ ፍፁም ኣይኸውንን ሻዕብያ ባይዘ ወይ ተገዲዱ ከምዝኣተዎ ክንፈልጥ ኣለና ተገዲዱ ይኣትይዎ እሱ ስለ ሰዕረ ኣይኮነን ነገር ግን በዚ መንገዲ ዝኸድካ ከዓ ዝመፅእ ሰላም ውን ስለዘ የለ ኣደብ ክሕዝ ብትረት ክቃለሲ ቲፒኤልኤፍ ዝብል እምነትን መርገፅን እዩ ዘለኒ ስኡ ኢሎ ይኸይድ ስለዚ ሕዚ እውን ናይ ህዝብታት ኢትዮጵያ ኮንፈረንስ ይምፃእ ናይ ትግራይን ዓፋርን ኮንፈረንስ ይፈጠር ናይቶም ኣፍትዶም ዝኒሄው ናይ ህዝቢ ትግራይን ናይ ዓፋርን ናይ ኤርትራን ህዝብታት ኮንፈረንስ ተፈጢሩ ቶም ህዝብታት እዮም ባዕሎም ክህብንዎ ዘሎ ከመይ ገይሮም ክኸድዎ ከም ዘለዎ ካብዚ ወፅእ ዓሰርተ ግዜ ናፍቲ ናፍቲ እንተተባሃለ ትርጉም የብሉን ን በቲ ዝተቐመጠ ናይ ኣልጀርስ ስምምዕነት መሰረት ኣብ መሰረታዊ ዘላቐ ሰላም መፍትሒ ከይተረኽበ ዝኾነ ይኹን ሓይሊ ክንቀሳቀስ እዩ ክልዓሊ ዝብል እውን ፍፁም ኣይንቕበሎን ፍፁም ኣይንቕበሎን እዚ እውን ኣይኸውን ስለዚ ከምቲ ዝበልኩም ሞ ኣይኮኑ ስለ ዝበልና ጥራሕ ስለ ዘይውዳእ ደው ኢልና ክንከታተለልና ማለት እዩ ኩሉውን ክከታተሉ ኣለዎ እየ ዝብል ኩሉ ሕጂ እውን ናይ ኩላኹም ደሞ ቅሪብኩምሞ ኣነ ብጣዕሚ ደስ ዝበለ ንሱ እዩ ትመልሰይ እውን ኣዌር ኮይኑ ደው ኢሉ ዝከታተል ከም ዘሎ ዘርኢ ብዙሓት ዘቕርበኩምዎ ነገራት ስለዚ ክኾኑ የብሉን ምክንያቱም ንሕና ሰላም ኣብ ሓደጋ ዝወድቀሉ ምክንያት ናይ ካልእ ሰላም ክንረጋግፅ ጠጠው ንብሉን ምክንያት ፍፁም የለን መጀመርያ ንባዓልናዊ ሰላም ክንረክብ ኣለና ናይ ካልእ ህዝቢ ሰላም ክንሕሉ ንድሕር ኮይና ስለዚ በዚ ዝመፅእ ነገር ኣነሰለና እየ ዝብልኣነ ኩሉና ደው ኢልና ናብ ሰኢልና ናብ ውድብ ናብ ገለ መሪሕነት እውን ደብ ናይ ከፍ ክንብል ዘለና ይመስለኒ ንስኹም ትዝበልኩምና ትኽክለኛ እዩ ከምዘለዓልኩምዎ ትኽክል እዩ ደው ኢልና ክንከታተልና ንሕና እውን ኩሉ እውን ግን ደው ኢሉ ክከታተል ኣለዎ እዚ ከምኡ ጌርካ ህዝቢ ትግራይ ንምብስባስ ዝግበር ምንቅስቃስ ፈፂምና ክንቅበለ ይንኽእል ስለዚ ህዝቢ ትግራይ ህዝቢ ዓፋር ተካልእ ህዝቢ ተረዲእዎ ምርግጋእ ተፈጢሩ ምትእማን ፈጢሩ ዘላቀ ሰላም ከም ዝመፅእ ተኣማሚኑ ተላዕለ ሓይሊ እንተተላዕለ ንሕና መደበር ናይ ሰራዊት ክንከኑ ንድለት የብልና ተላዕለ እንተተላዕለ ጉዳይና ይኸውን እዚታት ከይተገብረ ዝኾነ ምንቅስቃስ ተተፈጢሩ ግን ደው ኢልና ክንምክተለና ዝብል ቅዋሚ ዘለኒ